زجرم مهندسنا زدنا قصريت جنكا زبالة جودناتات إذا تيسعن شعتن كمية زخونوني علمنا بصحت هاجر بمنجد تلفزيونات يوتيوب شانلاتن ناي تيك توك فيديوتاتن بزعبا هاجر زفلتو ناي سينغافور مسليو اتي علم زيت فلتو إذا أصعبنا نقلصيو ناي سينغافور ناي تحت مدري هوت أبز متيخم نايزا كتما زمناونت أجريمكم كابتوم بصحت هاجر ببزح زوتروم جودناتات وطاي أبكال كفال زا كتما زنك أساس فطور مرأي سينكم أنت تجنيكم نبينكم هيكونكم سينغافور نابكلتي أتغفل لعلويت سينغافورن تحتويت سينغافور نيلنا نابكلت كن مغلا نخل أب هاجرنا كم زبلات أوعى نعقبن قلقلن مفلي كتعمناينا نتكملو أب سينغافور جن لعلن تحت المالت لعل مدرن تحت مدرن زبل ترجمي زوهابو بزحات بتحت هاجر قبل علوي كفال سينغافور بمزار نتتحتوي كفالا كي تعزب ويمسملسو مخنياتو فلقتو شاتن تزيكينكم نتي ناب تحتوي كفالا زقتو بري بقليلو أي ترخبونيكم نحنا جن نوشات يعصل نفلتو بتمعصو زي مسل بر عبيلنا نعلتاوي هوات سينغافوراويان نمعزاب نتاحتي وريدنا لنا إذنايتم أب سينغافور زنبرو زيغاتات كتما أميو كاب حدا خفالتا كتما ناب كالق كفالتا كتما بقليلو زنك أساقسلو ناي تحت مدر كتما نايتا كتما عبيت هنصاتات زنص أبارقو ناي عداقا مأكلات بيت مقبتاتن قرستاتن بيت صحفتاتن هوتيلاتن نحاد حدوم زراخبلو أقرامي ناي تحت مدر كتما ناي سينغافور ناي تحت مدر كتما أبكالوت حقرات كمن نفلتو بتحت مدر زخيد منقدي ويناي بابرات متحلال فترة حيكونن كم زحجي دويلنا اللوزلنا بوتا جميرو نتحتي 230 متر زورد درب بدربي زتهانت نايتا كتما أقرامي تحت قرصلو صبوغ سأل مأنتان كهلونا ناب فلما تمليسنا كاب مسرت كنجمرينا سينغافور بصفحتا كند عبيت كتماتات عالمنا تخون أبقل هاجرات زركبو حارستوت كاب صفحات سينغافور زعبي ناي حرشا مريت زوننو لو إذا كتمان بقار كتمات راح زي كونت نبينا هاجرونيا أستات 6 مليون حزب اللوا إذا نشتي هاجر 6 مليون زيغاتات زخون منبر أوايت تهانسألو أقل قلوتات تغربلو حسرات مريت أقات إيموانيرو بوزح أوان كاب أفريقيا وطعن زفتارو صقمات مفتح كنا ديالهم نرئينا منجست سينغافور اتزقات أموناي مريت حسرت بخمي كفتحو كم زخل أتأبيقو مسحاسبة نمريت سينغافور بخمي بعصف خعبيو زخل ساينساو طباب أب أمرؤو باللج بلو أب لعلت راح زيكونا أب تحت مدرون كالق كتما مسرح إذا انت تساقعو ناي هاجرهم صفحات بعصف خعبي ويوم مالتيو سلازي جزوف زخنا ناي سينغافور ناي تحت مدري ماستر بلان تحانتيسو تدالوه اتكام مريتنا تحت زلو 30 مترو بمنجستي كونن توسنة حدا أواج كأتعوجة اتوم ناي صحي برهان زي دليو كلهم نجرات كابل على مريت تلعيلهم ناب تحت خوردو نقابنت ناي أجار من جدتاتيوم زيغاتات صحي كي رخبهم بتحت مدري كاب النابن خزاورو زخلهم من قد تهانت كاب زغات إلو اتوماب سينغافور زهنتو عبيت هنساتات هوتيلاتن ناي عداقا مأكلاتن بتحتي كال هنسا كهنت اللهم تقبرا مستي ناي أقار من قد تاتون تراخبو ازيوخا اب قدناتات سينغافور بإقروم زنك أساقصو السبات نخين رئي زقبرنا سلازي أب سينغافور بغات ألاتات نتاحت زوردو بدربتات زتهانسو تحت غرصتات اللو مالتيو نقابنت نابز دربزين توريدنا صروي زستماي جزا زكفافللو ناي انترنتن سلكن مسمرات تزرقحلون ناي غاز تبوتات زتقبرلون دربن ركب ازوم مسارة لمعات اب تحت مدرن كخونو استقبرلو مخنيات كاب مريت مغطاب نلعلي نستبلاشو نقر نمعراي ناي كوعتا سراح كسراح نكلو عنوات كي وردو من مستبلاشو كالتيفوم نخقريو قليل من قدس لزخونيو حجة حدا درب وريدنا اب سالساي درجة نركبالنا اب 45 مترو لنا مالتيو أبزي نمعالتي نسلستنت ب5 مليون مالت ندارجا نفرق كاب حزب سينغافور أجل جلوت ذهب ناي بابور مسمر نركب
ኣብ ሲንጋፖር ባቡር ናይ ምጥቃም ዕድል ረኺብኩም እንተነርኩም ፍሉጥዩ ብኤሌክትሪክ ዝሰርሕ መሳልል እንተወረድኩም ሙዳ ኣቢኩም ኣሎ መዓስ ዝጥራሕ ምስቲ ናይ ባቡር መንገዲ ጎን ጎን ዝኸይድ ካልእ ናይ መካይን ጽርግያታት እውን ኣሎ ኣብ ካልኦት ሃገራት ብትሕቲ ምድሪ ዝኸይድ ናይ መካይን መንገዲ ህነፁ እኳ እንትኾኑ ክንዲ ናይ ሲንጋፖር ዝኸውን ጥልቀት ግን የብሎምን በዚ ኣየብቃዕናን ሕጂ እውን ሓደ ደርብን ታሕቲ ወሪድና ኣለና ራብዓይ ደረጃ እዚ ኣዝዩ ኣገራሚዩ ሲንጋፖር ከቢድ ናይ ማይ ሕጽረት ዘለዋ ሃገር እያ ብኣንጻሩ ከዓ ኩሉ ዙርያ ብኽስተ ዘይክእል ናይ ባሕሪ ማይ ዝተኸበበት እያ ከቢብዋ ዘሎ ባሕሪ ማዕበል ክለዓል እንከሎ ንሲንጋፖር እናዕለቕለቐ ኣጸጊምዋዩ ስለዚ ሲንጋፖር ንኽልተ ጸገማት ብሓደ ንምፍታሕ ኣንቂዳ ተላዕለት በዚ ናይ ማይ ሕጽረት ንምእላይ በቲ ከዓ ናይ ውሕጅ ሓደጋ ንምክልኻል ነዚ ስራሕ እዚ ዕውት ንምግባር እምበኣር እዚ ኣብ 5 ደርቢ ዘሎ ቀጸላ ተመሪጹ ኣብዚ 55 ሜትሮ ዝዕንቀቱ ትሕቲ ምድሪ ነቲ ነዛ ከተማ ብዕልቕልቕ ማይ ከሸግር ዝኽእል ፈሳሲ ንምዕጋት ዓበይቲ ቱቦታት ተተኺሎም እቲ ሓደጋ ከምጽእ ዝኽእል ማይ ተጠሊፉ ከዓ ተጻሪው ናብ ኣገልግሎት ይውዕል ኣብ ካልኦት ሃገራት ብሰንኪ ዕልቕልቕ ሰባት ክሞቱ ንብረት ክዓንው እንከለዉ ኣብ ሲንጋፖር ግን ናብ ጥቕሚ ይውዕል ሕጂ ኣብ ሻድሻይ ደርቢ በፂሕና ኣለና ኣብ ካልኦት ሃገራት ኣብ ጎደናታት ዝተተኽሉ ናይ ሓይሊ መብራህቲ ኣዕኑድ ብንፋስ ክወድቁን ጠንቂ ምቁራጽ ሓይሊ ኤሌክትሪክ ክኾኑን ንዕዘብ ኢና ኣብ ሲንጋፖር መልክዕ ከተማ ከየባላሽው ብንፋስ ወዲቖም ኣገልግሎት ምሃብ ከየቋርጹ ንዜጋታት ካብ 60 ሜትሮ ዕምቆት ግቡእ ኣገልግሎት ዝህቡ ናይ ኤሌክትሪክ መሳርሒታት ኣለዉ ንሕና እውን ጉዕዞና ብዘይ ዕንቅፋት ንቕጽል ኣለና ኣብ ሻውዓይ ደርቢ በፂሕና ኣለና ኣብ መበል 130 ሜትሮ ማለት እዩ ኣብዚ ክልተ ነገር ኣሎ እቲ ሓደ ናይ ነዳዲ እቲ ካልእ ከዓ ናይ መሳርሒ ብረት ዴፖታት ክሳብ ተስዓታት ሲንጋፖር ዘለዋ ናይ ወታደራዊ ንብረታት ከም ኩለን ሃገራት ኣብ ልዕሊ ምድሪ ኣብ ዝተሰርሑ ኣዳራሻት እዮም ዝቕመጡ ነይሮም ነዚ ዝኸውን ኣብ 400 ሄክታር ዝዓረፈ ስፍራ ነይርዋ እዚ ስፍሓት መሬት እዚ ንኻልኦት ሃገራት ተራ መሬት እዩ ንሲንጋፖር ግን ኣዝዩ ሰፊሕ መሬት እዩ ስለዚ ሲንጋፖር ነዚ ዝኸውን ኣብ ትሕቲ ምድሪ ቦታ ዳለወት በቲ መሬት ንምቁጣብ በቲ ከዓ ንብረታ ካብ ጸላኢ ንምኽዋል ሲንጋፖር ዝበዝሐ ሓይላ ካብ ነዳዲ እትረኽቦ በዚ ምኽንያት ያ ከዓ ናይ ነዳዲ መኸዘኒ ናይ ትሕቲ ምድሪ ስፍራ ዘዳለወት ካልእ ዘገርም ኣብ ትሕቲ ምድሪ ሲንጋፖር ተሃኒጹ ዘሎ ነገር ኣብ እዋን ኒኩሌራዊ መጥቃዕቲ ንመሕብእ ዝኸውን ጎዳጉዲዩ እታ ሰላማዊት ሲንጋፖር ንኻልኦት ብዝተተኮሰ ኒኩሌር ዜጋታታ ክሕመልዎ ኣይትደልን ኣብ ካልኦት ሃገራት መንግስቲዩ ነዚ ከምዚ ዝበለ ነገር ዘዳልዎ ኣብ ሲንጋፖር ግን ዜጋታት ህንፃ ክሰርሑ ከለዉ ዝኽተልዎ ሃገራዊ ሕጊ እዩ እዞም ጎዳጉዲ ንዕኦም ዝኸውን ናይ ባዕሎም ናይ መግብን ማይን መኻዚኖታት ኣለዎም ጽሩይ ኣየር ንምስትንፋስ ዘኽእል ብቴክኖሎጂ ዝተደገፈ መሳርሒታት እውን ተገጢሙሎም እዩ ብዙሓት ሰባት ዓለም ስለምንታይ ብሲንጋፖር ከም እትድነቕ ኣይርድኦምን እዩ ናይ ሲንጋፖር ቁጠባዊ ዕብየት ከምቲ ኣብ ካልኦት ሃገራት ዘሎ ይዝመስሎም እቲ ሓቂ ግን ካልእ እዩ ብናይ ኢኮኖሚስት መለክዕ መሰረት ሓንቲ ሃገር ክንዲ ሲንጋፖር ሃብታም ንምዃን ብውሕዱ ሰለስተ መሰረታውያን ነገራት የድልይዋ ሰፊሕ መሬት ገዚፍ ናይ ተፈጥሮ ዕቑር ሃብትን ዓብይ ናይ ውሽጢ ዓዲ ዕዳጋን ሲንጋፖር ነዞም ዝበልናዮም ሰለስተ መዕየሪ ኣይተማልእን እያ ኣይኮነን ዶ ሃብታም ንኽትከውን ዝሕግዛ ናይ ተፈጥሮ ሃብቲ ክህልዋ ንዜጋታታ ተስትየሉ ናይ እግዚኣብሔር ማይ እኳ ካብ ጎራብታ ትእቱ ሲንጋፖር ኣይኮነን ሓሪሳት ትበልዓሉ መሬት ንመንበር ዝኸውን ቤት ንምህናፅ እኳ እኹል መሬት ዘይነበራ ሃገር ክትከውን እንከላ 1.9 ሚልዮን ነበርቲ ጥራሕ ዝነበርዋ ንእሽተይ ሃገር እያ ንእሽተይ ዝብል ቃል ግን ንሲንጋፖር ኣይገልጻን እዩ ምኽንያቱ ክንነግረኩም ከም ኤርትራውያን ኣብ ጥቓኹም ዘላ ሓንቲ ንእሽተይ ሃገር ጥቀሱ እንተንበሃል ምናልባት ጅቡቲ ምበልና ጅቡቲ ግን ኣብ ቅድሚ ሲንጋፖር ኣዝያ ዓባይ ሃገር እያ ንሲንጋፖር ብ31 ዕጽፊ ተዓብያ ወይ ጅቡቲ እንተትመቓቐል 31 ሲንጋፖር መወለደት ኣካል ማሌዥያ ዝነበረት ንእሽተይ ሲንጋፖር ካብ መግዛእቲ እንግሊዝ ሓራምስ ኮነት ርእሰይ ክኢለ ሃገር ክኸውን እየ ብምባላ ዓለም ስሒቓታ ንስኺ ደኣ ኣበይ ክትበጽሒ እንታይ ሒዝክኸ ሃገር ክትኮን እውን
تباهيلا هاجر مسكونات اتنقطبا 20 مئتاويت زشفن زنبرة ابتا هاجر زنبرة سراويت انجليز كاب سنغافور وطا بزخا اب سنغافور ناي قطبا ودقات شغلت البونتن مسؤو زتححزو صقماتن ولده ኣብቲ ከባቢ ዝነበረ ዝተሓላለኸ ጂኦፖለቲካ ንነጻነት ሲንጋፖር ዝቕበል ኣይነበረን ርእሳ ክኢላ ደው ክትብል ስለ ዘይትኽእል ምስ ሓንቲ ሓያል ሃገር ተለጢፋ ንኻልኦት ንምጉዳእ ክትሰርሓ ዝብል ሓሳብ ስለ ዝነበረ ካብ ማሌዥያ ካብ ኢንዶኔዥያ ካብ ኮሙኒስታዊት ቻይና ካብ ኢምፔሪያሊስት ኣሜሪካ ከቢድ ተጽዕኖ ይወርዳ ነይሩ ጥራሕ ዘይኮነ ሰራዊት ካልኦት ሃገራት ከይተረፉ ይድብድብዋ ነይሮም ኣብቲ እዋን ሲንጋፖራውያን መንግስቶም ድኹም ሃገሮም ድኻ እቶት ነፍሲ ወከፎም ከዓ $500 ጥራሕ ነይሩ ሎሚ ግን ሓደ ሲንጋፖራዊ ንዓመት $95,000 ይእትሎ እቲ ነዳዲ ከማይ ዝቐድሓ ሃገራት እንተዘይኮይነን ክንዲ ሲንጋፖር ዝሃብተማ ሃገራት የለዋን ኣብታ ናይ ቀደም ሲንጋፖር ዜጋታት ኣብ ኣዝዩ ዝተጨቃጨቐ ረሳሕ ኣባይቲ ብድኽነት ይነብሩ ነይሮም እዛ ናይ ሎሚ ሲንጋፖር ግን መብርሂ ኣይድልያንዩ ብምህንድስና ብቕዓት ብናይ ከተማ ጽሬት ዝወዳደራ የብላን እቶም ቀደም ኣብ ዝተጨቃጨቐ ሕማቕ ኣባይቲ ዝነበሩ ህዝባ ሎምቶም 9 ሚእታዊት ኣብ ኣዝዩ ዘመናዊ ናይ ባዕሎም ኣባይቲ ክነብሩ ዝበቕዑ ኮይኖም ኣለዉ ካብዚኦም እቶም 80 ካብ ሚእቲ መንግስቲ ኣብ ሰርሖ ህንጻታት እዮም ዝነብሩ ብዕድመ ናይ ሓዳር ኩነታትን ካልእን ዝውሰን ደኣ ይኹን እምበር ዜጋታት ሲንጋፖር ቤት ንምግዛእ መንግስቲ ካብ 60 ክሳብ $235,000 ድጎማ ይገብረሎም ኩሎም ዜጋታት ክብር ናብራ ከየጥቅዖም ካብ መንግስቶም ቀጥታዊ ድጎማ ይረኽቡ ትሑት ኣታዊታት ንዘለዎምን ብዕድመ ንዝደፍኡን ተወሳኺ ገንዘባዊ ሓገዛት ይግበረሎም ቆልዑ ዝወልዱ ሓደስቲ ሰብ ሓዳርን ዝሸምገሉ ኣባላት ስድራ ቤቶም ዝኣልዩ መንእሰያትን ፍሉይ መበራትዒ ይወሃቦም እቶም ሲንጋፖር ነፃ ክትወፅእ ከላ ዘይተማህሩ ንናይ እንግሊዝ ወተሃደራት ናይ ጉልበት ስራሕ ዝህቡ ዝነበሩ ዜጋታት ሎሚ ኣዝዮም ብሉጻት ተማሃሮ ዝፈሪዋ ብናይ ሳይንስን ቁጽርን ክእለቶም ዝምስገኑ ኮይኖም ኣለዉ ሲንጋፖር ከዓ ናይ ፈጠራን ምርምርን ማእከል ንምዃን በቂዓ ትርከብ መዓስ ዝጥራሕ ሲንጋፖር ናይ ፋይናንስን ቴክኖሎጂን ማእከል ውንያ ናይ መጀመርያን ናይ ካልኣይን ደረጃ ትምህርቲ ዳርጋ ብነፃ ዝወሃብ ኮይኑ ካብኡ ንድሓር ዘለውን ድጎማ ይግበሮ ኣገልግሎት ጥዕና ብ3M ዝብል መፀውዒ ዝፍለጥ ሲስተም ዜጋታት ካብ ደሞዞም ብዝቁጥብዎ ናይ ውሕስነት መስርሕ ዓለማዊ ደረጃኡ ዝሓለወ ኣገልግሎት ክረኽቡ ይኽእሉ ሲንጋፖር ልዕልና ሕጊ ዝሰፈና ዳርጋ ፈጺሙ ገበን ዘይፍጸማ ብልሽውና ዘይብላ ሰላማዊት ሃገር እያ ባጤርኦም ሓያልዩ ምስ ዶላር ዳርጋ ማዕረይ ዝሽረፍ መንገዲ ኣየሮም መዕርፎ ነፈርቶምን ናይ ባቡር ኣገልግሎቶምን ወሃ ዘበለዩ ሃገር ክኸውን ምስ በለት ዝተሰሓቐት ሲንጋፖር ሎሚ ፓስፖርታ ካብ ናይ ኩለን ሃገራት ዓለም እቲ ዝበለጸ ኮይኑ ኣብ ቀዳማይ ደረጃ ተሰሪዑ ይርከብ ሲንጋፖራውያን ቪዛ ክሓቱን ንኣዋርሕ ክጽበዩን ዘይተፈርዱ ዕድለኛታት ህዝቢዮም ኣብ 192 ሃገራት ፓስፖርቶም ጥራሕ ኣርዮም ብኽብሪ ምእታው ይኽእሉ ኣብ ውሕዳት ሃገራት ከዓ ኣብ መዕርፎ ነፈርቲ ምስ በጽሑ ቪዛ ይህረመሎም እዚ ንሕና እቶም ብሰንኪ ዝመጻናሉ ሃገር ኣብ ፍቕዶ ሃገራት ፓስፖርትና ምሰርኣና ክብርና ዝቕንጠጥን ክጠፍኡ ይኽእሉ እዮም ተባሂልና ብዓይኒ ጥርጠራ እንርአ ኤርትራውያን ፈጺምና ክንውንኖ ዘይተዓደልና ክብርዩ እዛ ሃገር ናይ ተፈጥሮ ሃብቲ የብላን ዝስተማይ እኳ ካብ ጎረቤት ገዚኣ ትጥቀም እንተተባህለ መን ይኣምን ሲንጋፖር ነጻብ ዝወጻቱሉ እዋን ዓቕሚ ስለ ዘይነበራ ማእከል ጎደናታታ ብቦምባ ይድብደቡ ነይሮም ኢልና ነጊርናኩም ነርና ሎሚ ኸልኩም እንተሓቲትኩም ግን ሎሚ ደኣ ኣይኮነን ማእከል ጎደናኣ ንዶባታውን ዝደፍር የለን ሲንጋፖር ኣብ ዓለም ብሓይሊ ሰራዊት ኣብ መበል 29 ደረጃ ትርከብ 50,000 ዝኾኑ ቆምቲ ንኪናት ድልዋት ዝኾኑ 300,000 ካልኦት ከዓ ዕቑር ሰራዊት ብሓፈሻ 350,000 ሰራዊት ትውንን ኣብቲ ከባቢ ካብ ሲንጋፖር ንላዕሊ ካብ ሓፈሻዊ እቶታ ንሰራዊት ብርክት ዝበለ ባጀት እትስላዕ ሃገር ኣይትርከብን ናይ ሲንጋፖር ናይ ኪናት ቴክኖሎጂ ኣዝዩ ዝተራቐቐ ከም ምዃኑ ዝተላዕለ ንኣሜሪካን ንእንግሊዝን ከይተረፈ ንሰደት ትልእኽ ሓይሊ ኣየራ F-15
F-16 F-35 ናይ ኩናት ነፈርቲ ዝዓጠቐዩ ሲንጋፖር ኣብ ደቡብ ምብራቕ ኤሽያ እታ በይናዊት F-35 ዝዓይነታ ነፋሪት ኩናት ዘለዋ ሃገር እያ እዚ ዓይነት መሳርሒ ነተን ምስ ኣሜሪካ ፍሉይ ዝምድና ዘለወን ሓያላን ሃገራት ጥራሕ ዝሽየጥ F-15 እኳ ካብ ኩለን ናይ ኣፍሪቃ ሃገራት ኣይርከብን F-16 ዘለወን ናይ ኣፍሪቃ ሃገራት ግብፅን ሞሮኮን ጥራሕን ናይ ሲንጋፖር ናይ ምክልኻል ፖሊሲ 3 ደረጃታት ይሓሊፉ ኣብ ሱሳታት ዝተመረዘ ሽሪምፕ ዝብል ቅድያት ትኽተል ነይራ እዚ ማለት ሽሪምፕ ዓበይቲ ዓሳታት እናሃደኑ ዝበልዕዎ ንእሽተይ ናይ ትሕቲ ባሕሪ ፍጡር እዩ እዚ ብዓበይቲ ዓሳታት ዝብላዕ ሽሪምፕ ግን እንተተመሪዙ እቶም ዝበልዕዎ ኩሎም ዓበይቲ ፍጡራት ናይ ምቕታል ዓቕሚ ኣለዎ ሲንጋፖር ከዓ ልክዕዩ ክትበልዑኒ ትኽእሉ ኢኹም ድሓር ግን ንስኻትኩም ውን ክትሞት ኢኹም ዝብል ፖሊሲ ነይርዋ ኣብ ሰማንያታት ናይ ጃርት ፖሊሲያት ትኽተል ነይራ እዚ እኹል ሰራዊት ኣለኒ ኣድላይ እንተኾይኑ ውን መጥቃዕቲ ክፍኑ ይኽእል እየ ማለት እዩ ሎሚ ትኽተሎ ዘላ ፖሊሲ ከዓ ናይ ዶልፊን ፖሊሲ ይበሃል በላሕን ቅልጥፍትን ካብኡ ሓሊፉ ብዙሓት ኣዕሩኽ ኣለውኒ ንምባል እዩ እዚ ከዓ ከምቲ ብመሳርሒ ሕብረት ዝበፅሓቶ ላዕለዋይ ደረጃ ብዲፕሎማሲ ውን ሰናፍ ከም ዘይኮነት ዘመላኽት እዩ ሲንጋፖር ናይ ኩናት ቴክኖሎጂ ከም እትሸይጥ ነጊርናኩም ነርና ሓይሊ ኣየር ሲንጋፖር ኣብ መሬት ካልኦት ሃገራት እዩ ዘሎ ንሓይሊ ኣየራ ዝኸውን እኹል ናይ ልምምድ መሬት የብላን ስለዚ ሓይሊ ኣየራ ልምምዱ ኣብ ኣሜሪካ ኣውስትራልያ ኣብ ኒውዚላንድን ብሩናይን እዩ እዘን ሃገራት ናይ ስልጠና መሓዙታት ጥራሕ ዘይኮና ኣብ ሕማቕ መዓልቲ ኣብ ጎኒ ሲንጋፖር ደው ዝብላየን ሲንጋፖር ሓመዳ ነጊፋ ክሳብ ክንድዚ ሃብታም ንኽትከውን ዝኽኣላ ምስጢር ንዓመታት ተኣምር ኮይኑ ዘሎ ኣብ መወዳእታ ብምዕራባዊ መራኸቢ ብዙሓን ዝቐርቡ ብዙሕ ሰብ ሓቂ ዝመስሎ ግን ከዓ ሓቂ ንዘይኮኑ ነገራት ከነብርህ ኢና ዜጋታት ሲንጋፖር ነፃነት የብሎምን ዝብል ጠቐነ ምዕራባውያን ጌጋዩ ነዚ ሓቂ ንምምሳል መንግስቲ ካሜራታት ተኺሉ ንዜጋታቱ ከም ዝከታተሎም ይገልጹ ብልክዕ ሲንጋፖር ከም ኩለን ዘመናውያን ሃገራትን ከተማታትን ኣብ ጎደናታት ዝተተኽሉ ብዝሒ ዘለዎም ካሜራታት ኣለዎ እቲ ሓቂ ግን እቶም ካሜራታት ንዜጋታት ትንፋስ ንምሕፃር ዘይኮነ ገበን ንምክልኻልዮም ተተኺሎም ናይዚ ምስክርነት ከዓ እቲ ብምዕራባውያን ዝወፅእ ካብ ገበን ነፃ ናይ ዝኾነ ሃገራት ዝርዝር ኣስማት ምምልካት የድሊ ሲንጋፖር ኣብ ላዕሊ ዘላ ካልእ ናይ ሲንጋፖር ማስቲካ ሒዝኩም ከይትኸዱ ማስቲካ ክትሕይኹን ተተረኺብኩም ክትእሰሪኹም ዝብል ወረዩ ብርግጽ ኣብ ሲንጋፖር ማስቲካ ምፍራይን ካብ ደገ ብብዝሒ እቲኻ ምክፍፋልን ብሕጊ ክልኩል እዩ ኮይኑ ግን ብውልቂ ማስቲካ ሒዝካን ተኣቲኻን ክትሕይኹን ተተረኺብካን ዝግደሰልካ የለን መንግስቲ ሲንጋፖር ማስቲካ ምፍራይ ኮነ ምክፍፋል ዝኸልከለሉ ቀንዲ ምኽንያት ጽሬት ከተማ ንምሕላው እዩ ስለዚ ዝሓየኽኩሞ ማስቲካ ኣብ ፈቐድኡ ምስቲ ድርቢው ከምቲ ብደገ ዝውረ ብማእሰርቲ ኣይትቕፅዑን ኢኹም ገንዘባዊ መቕፃዕቲ ግን ኣለዎ ክቡራት ተኸታተልትና ናይ ሎሚ ናይ ሲንጋፖር መገሻና ኣብ ዝዛዚምና ኣለና ኣብ ካልእ ምዕራፍ ክንራኸብ ኢና ሰላም ቅነ ዓለም